ሰላም ሰላም ክቡራት ተኸታተልቲ፣ ሎሚ ድማ ሒዘልኩም ዝመጻእኹ ቀልብኻ ትሰርቕ ኣዝያ መሳጢትን ተደናቒትን ናይ ሳይንስ ልበ ወለድ ፊልም እያ። እዛ ፊልሚ ጁልያን ቶምን ክልተ ደቆምን ማለት እውን ካሲንን ቤንን ኣብ ባሕሪ ካሪብያ ብጃልባ እናተጓዓዙ ከለዉ ብዘጋጠመ ዘስካሕክሕ ተፈጥሮኣዊ ሓደጋ ትጅምር። ብሰንኪ ምግልባጥ ናይ መሬት ማግኔታዊ ጫፍ ምሉእ ማይ ውቅያኖስ ንድሕሪት ይስሓብ እሞ እታ ስድራ ቤት ኣብ ደረቕ መሬት ማዕበል ውቅያኖስ ተደርብያ ትተርፍ። ኣብዚ ሓድሽን ዘፍርሕን ዓለም እታ ስድራ ካብ ጽምኢ ማይን ሓያል ዋዕን ጸሓይን ካብቲ ብብዝሒ ኦክስጅን ዝዓወዱ ፍጥረታት ባሕሪ ከምኡ እውን ህይወቶም ንምድሓን ዝቃለሱ ጨካናት ሰባትን ንምምላጥ ዝገብርዎ መሪር ቃልሲ እናተዓዘብና ላይክ፣ ሼር ከምኡ እውን ሳብስክራይብ ብምግባር ንጀምር። ታሪኽና ኣብ ማእከል ባሕሪ ካሪብያን ሓንቲ ስድራ ቤት ኣብ ሓንቲ ማእከላይ ጃልባ ዕረፍታ ተሕልፍ ዝነበረት እያ ትጅምር። እታ ኣደ ዝኾነት ጁልያ ንምሕንባስ ናብቲ ማይ ትዘልል። እንዳተዝናነየት ከላ ብሃንደበት ኣብ ከባቢኣ ሓደ ዘይስሩዕ ነገር ይስምዓ። ኮይኑ ግን ኣብ ጥቓኣ ዝኾነ ነገር ክትርኢ ስለ ዘይከኣለት ኣእምሮኣ ዝፈጠሮ ጥራይ ከም ዝኾነ ትሓስብ። ድሕሪ ቁሩብ ደቂቓታት እቲ ተመሳሳሊ ዘይስሩዕ ስምዒት እንደገና ይስምዓ። ኣብዚ ግዜ እውን ዋላ ሓንቲ ነገር ኣይረኣየትን። ሕጂ ግና ክትስንብድ ትጅምር እሞ ናብታ ጃልባ ተመሊሳ ከተቋርጽ ትጅምር። ብሃንደበት ሓደ ነገር ንእግራ ሒዙ ናብ ታሕቲ ይስሕባ። ጁልያ ሓገዝ ደልያ ትጭድር። ኮይኑ ግን ጓላ ካሲ ሄድፎን ጌራ ሙዚቃ ትሰምዕ ስለ ዝነበረት ኣይሰምዐታን። ኣብዚ እዋን እዚ በዓል ቤታ ቶምን ወዳ ቤንን ዓሳ ብምግፋፍ ትሑዛት ነበሩ። ጁልያ ኣብ ልዕሊ ማይ ንምጽናሕ ትቃለስ። ኮይኑ ግን ማይ ትውሕጥ እሞ ድምጺ ኣውጺኣ ክትጭድር ኣይከኣለትን። ድሕሪ ቁሩብ ግዜ ቶም ንጁልያ ንዝተወሰነ ግዜ ከም ዘይረኣያ ይግንዘብ። ኣብ ዙርያ እታ ጃልባ ይጥምት እሞ ኣብ ማይ ክትቃለስ ይርእያ። ቶም ብቕልጡፍ ነቶም ቆልዑ ይጽውዖም። ነታ ጃልባ ቁሩብ ኣቢሉ ይዝውራ እሞ ናብቲ ባሕሪ ይዘልል። ናብ ጁልያ በጺሑ ሒዝዋ ናብ ጃልባ ይሕምብስ። እታ ስድራ ቤት ንጁልያ ከጸናንዕዋ ይምክሩ። ንሳ ግን ሓያል ማዕበል ጥራይ ከም ዝነበረ ብምሕሳብ ርእሳ ክተህድእ ትፍትን። ቶም ኣብታ ጃልባ ከቢድ ጉድኣት ከም ዘሎ ይዕዘብ። ስለዚ ሓገዝ ንምርካብ ክድውሉ ይውስኑ። ጁልያ በታ ሬድዮ ትፍትን። ካሲ ድማ ናይ ቴሌፎን ሲግናል ትደሊ እሞ ኮይኑ ግን ዋላ ሓንቲ ኣይሰርሐን። ብሃንደበት ካሲ ኣብቲ ማይ ሓደ ዘይስሩዕ ጽላሎት ምስ ረኣየት ትጭድር። ኮይኑ ግን እቲ ማስኬራ ገይሩ ከፈራርሓ ዝፍትን ዝነበረ ቤን ኮይኑ ይርከብ። ድሕሪ ቁሩብ ሰዓታት እታ ጃልባ ጠቕሊላ ትጠፍእ እሞ ኣብ ማዕበል ውቅያኖስ ደው ትብል። ጁልያ ኣብ መወዳእታ በታ ሬድዮ ሓደ ድኹም ድምጺ ትሰምዕ። ኮይኑ ግን ኣዝዩ ዝተበላሸወ ስለ ዝነበረ ዋላ ሓንቲ ክትርዳእ ኣይከኣለትን። ቶም ነታ ስድራ ቤት ን4 መዓልትታት ዝኣክል መግብን ማይን ጥራይ ከም ዘለዎም ንትሓልፍ ናይ ገፈፍቲ ዓሳ ጃልባ ክጽበዩ ከም ዘለዎም ይነግሮም። ብሃንደበት ኣብቲ ራዳር ሓደ ነገር ይረአ። ሓደ ዘስካሕክሕ ድምጺ ድማ ነቲ ኣየር ይመልኦ። ኩላቶም ተሃዊኾም ናብ ደገ ይወጹ እሞ ሓያል ናይ ሓዊ ኩዕሶታት ካብ ሰማይ ክወድቁ ከለዉ ብድንጋጸ ይዕዘቡ። ኣብ ዝወደቐሉ ቦታታት ዓበይቲ ፍንጀራታት ነቲ ኣድማስ የብርህዎም። ሓንቲ ናይ ሓዊ ኩዕሶ ኣብ ጥቕኦም ትወድቕ። ቶም ድማ ብቕልጡፍ ነታ ጃልባ እንደገና ክውልዓ ይፍትን። እታ ሞተር ተንጠባጢባ ትውላዕ። ኮይኑ ግን ቅድሚ ምብጋሶም ካልእ ናይ ሓዊ ኩዕሶ ኣብ ጥቕኦም ይወድቕ። ብፍርሒ ተዋሒጦም እታ ስድራ ቤት ነንሕድሕዶም ብጽኑዕ ይተሓሓዙ። ድሕሪኡ ቶም እተን ናይ ሓዊ ኩዕሶታት ኮኾብ ዘይኮናስ ዝወድቁ ዘለዉ ሳትላይታት ምዃኖም ይግንዘብ። ኣብቲ ሽዑ ግዜ ቤን ካብታ ጃልባ ትኪ ክወጽእ ይዕዘብ። ቶም ይፍትሽ እሞ እታ ሞተር ኣዝያ ከም ዝተበላሸወት የረጋግጽ። እቲ ንፋስ ብሓይሊ ክነፍስ ይጅምር። እታ ስድራ ቤት ድማ እቲ ናይቲ ጃልባ ኮምፓስ ብዘይ ቁጽጽር ይዘውር ከም ዘሎ ከይፈለጡ ኣብ ውሽጢ እቲ ካዝና ይሕብኡ። ኣብ ውሽጢ ቁሩብ ሰዓታት እታ ጃልባ ብሓይሊ ክትንቀጥቀጥ ትጅምር። ቤን እንደገና ይወድቕ እሞ ንርእሱ ይጉዳእ። ዓበይቲ ማዕበላት ኣብታ ጃልባ ብሓይሊ ይጋጨዉ። ቶም ናብ ደገ ንምውጻእ ይቃለስ እሞ ንኹላቶም ዝኸውን ናይ ህይወት ኣድሓን ጃኬታት ይሕዝ። ብሃንደበት ሓይሊ ኤሌክትሪክ ይቋረጽ። ቶም ብቕልጡፍ ነቲ ቀንዲ ናይ ኤሌክትሪክ መብራህቲ መውልዒ ይጸቕጦ። እቲ መብራህቲ ድማ ባዕ ህልም እንዳበለ እንደገና ይበርህ። ኣብቲ ሰዓት እቲ ቤን ካብ ኣፍንጫ ጁልያ ደም ክነጥብ ይዕዘብ። ኣእምሮኣ ክዘውር ይጅምር። ካሲ ድማ ትህወኽ እሞ ናብቲ መሕጸቢ ኣቑሑ ብምኻድ ትጠፍእ። ቶም በታ ሬድዮ ንምጥቃም ይፍትን። ኮይኑ ግን ክሳዕ ሕጂ ዋላ ሓንቲ ሲግናል ኣይነበረን። ብሃንደበት ሓደ ዓው ዝበለ ቀጢንን ድምጺ ኣብቲ ኣየር ይቃላሕ። እቲ ንፋስ ድማ ዝበኣሰ እናሓየለ ይኸይድ። ጁልያ ነተን ማዕጾታት ክትዓጽወን ትፍትን። ኮይኑ ግን ሓንቲ ካብአተን ብሓይሊ ትኽፈት። እቲ መስኮት ድማ በቲ ጸቕጢ ክነቅዕ ይጅምር። ቶም ኣብቲ ዕግርግር ንምርኣይ ናይ ሓደጋ መብራህቲ ይውልዕ። ድሕሪ ቁሩብ ሰዓታት ኩሉ ነገር ጸልማት ይኸውን። ንጽባሒቱ ንግሆ እታ ስድራ ቤት ብድንጋጸ ትበራበር። ነቲ ማዕበል ብገለ ተኣምር ብህይወት ሓሊፎሞ እዮም። ፍርቂ ናይታ ጃልባ ግን ዓንዩ ነበረ። ናብ ደገ ምስ ወጹ እቲ ምሉእ ውቅያኖስ ጠቕሊሉ ከም ዝጠፍአ ምስ ረኣዩ ብስንባደ ይድንዝዙ። እታ ጃልባ ሕጂ ኣብ ንቑጽ መሬት ተጣቢቓ ነበረት። ካሲ ቴሌፎና ትፍትሽ፣ ኮይኑ ግን ዋላ ሓንቲ ሲግናል ኣይረኸበትን። ቤን ኣብ ጥቕኡ ብዝረኸቦም ክልተ ምዉታት ሸርጣናት ክጻወት ክጅምር ከሎ፣ ቶም ነቲ ኮምፓስ ይፍትሽ እሞ ምሉእ ብምሉእ ከም ዝተገልበጠ ይግንዘብ። እዚ ኸዓ ቅድሚ 700,000 ዓመታት ንመወዳእታ ግዜ ዘጋጠመ ተርእዮ እዩ። ካሲ ዓርካ ከም ዝሞተ ብምእማን ብጓሂ ትስበር። ጁልያ ከተጸናንዓ ምስ ፈተነት፣ ካሲ ደፊኣታ ንኽትሕባእ ትጎዪ። ጁልያን ቶምን ነቲ ዝተረፈ ቀረባት ይፍትሹ። ቤን ድማ ካልእ ብህይወት ዝተረፈ ሰብ ክርእዮ እዮም ብዝብል ተስፋ ነተን ናይ ልደቱ ባሉናት ኣብ ሓደ እምኒ ይኣስረን። ቶም እንደገና በታ ራድዮ ይፍትን። ኣብዚ ግዜ እዚ ድማ ሓደ ድምጺ ይምለስ። ንሱ ናው ዝተባህለ ካፒቴን ናይ ሓንቲ ትሕተ ባሕሪ መርከብ ዝኾነ ሰብኣይ እዩ ነይሩ። እታ መርከብ እውን ልክዕ ከም ጀልባኦም ኣብ መሬት ተጣቢቓ ነበረት። ካፒቴን ናው ነቲ ዝኸፍአ ፍርሖም የረጋግጸሎም። ናይ መሬት ማግኔታዊ ጫፋት ተገልቢጡ እዩ። እዚ ድማ እቲ ውቅያኖሳት ንድሕሪት ክስሕብን ዓበይቲ ክፋላት ናይቲ መሬት ድማ ናብ ትሕቲ ማይ ክጥሕል ገይረሎም። ክሳብ ሕጂ ካልእ ብህይወት ዝተረፈ ሰብ ከም ዘይረኸበን ኩሉ ናይ መራኸቢ ስርዓታት ከም ዝተቋረጸን ይነግሮም። ናው እቶም ጫፋት ኣብ ቀረባ ግዜ እንደገና ክግልበጡ ከም ዝኽእሉ የጠንቅቖም። ከምኡ ምስ ዝኸውን ድማ እቲ ውቅያኖስ ብዘይሕሰብ ሓይሊ ክምለስ እዩ፣ ክሳዕ ዝከኣለኩም ናብ ላዕሊ ደይቡ ይብሎም። እቲ ማይ ምስ ዝምለስ ኣብ ቅድሚኡ ዝረኸቦ ኩሉ ነገር ክዕኑ እዩ። ብተወሳኺ መሻርኽቱ ኣብ ሓደጋ ከም ዝሞተን ኣብታ መርከቡ ድማ ሰለስተ ሰባት ጥራይ ዝኣክል ቦታ ከም ዘሎን ይገልጽ። ጁልያን ቶምን ንካፕተን ናው ደቆም ከድሕነሎም ይልምንዎ። ንሱ ድማ ተስማዕሚዑ ዘለዎ ቦታ ይህቦም። ቶም ነቲ ርሕቀት ይግምግሞ እሞ ናብታ መርከብ ንምብጻሕ ካብ 2 ክሳዕ 3 መዓልትታት ከም ዝወስደሎም ይግንዘብ። ንስድራ ቤቱ ድማ ሎሚ ምሸት ጽቡቕ ዕረፍቲ ግበሩ፣ ጽባሕ ንግሆ ብኣግኡ ክንብገስ ኢና ይብሎም። ንጽባሒቱ ንግሆ እታ ስድራ ቤት ኣቑሑቶም ይጥርንፉ ነበሩ። ቶም ኣብ ጥቕኡ ሓደ ዝንቀሳቐስ ነገር ምስ ኣስተብሃለ ሓደ ዝሕንክስ ኲናት ባሕሪ ዝሓዘን ሰብኣይ ይርኢ። ኣብ ጎኑ ድማ ሓደ ዝነብሕ ከልቢ ነበሮ። ቶም ብጥንቃቐ ናብኡ ብምኻድ ሓደ ጥርሙዝ ማይ ይህቦ። እቲ ሰብኣይ ቶም ክርድኦ ብዘይክእል ቋንቋ ይዛረብ። ነቲ ማይ ምስ ሰተየ እቲ ሰብኣይ ብሃንደበት ነቲ ጥርሙዝ ኣብ ርእሲ ቶም ይጭፍልቖ እሞ ኣብ ገጹ ብሓይሊ ይረግጾም። ጁልያ እንዳጨደረት ናብታ ጃልባ ትጎዪ፣ ኮይኑ ግን ደንጉያ ነበረት። እቲ ሰብኣይ ነቲ ኲናት ባሕሪ ተኺሉ ኣብ ከብዲ ቶም ይወግኦም። ቶም ብቓንዛ ናብ መሬት ትወድቕ፣ እቲ ሰብኣይ ድማ ብጭካነ ይቐትሎ። ጁልያ ብፍርሒ ተዋሒጣ ደም እናፈሰሳ ናብታ ጃልባ ትጎዪ። እቲ ሰብኣይ ነቲ ኲናት ባሕሪ እንደገና ብምድርባይ ኣብ ማእገራ ይወቕዓ። እቲ ኲናት ባሕሪ ሸንጢፍዎ ስለ ዝሓለፈ ናብ ውሽጢ ክትኣቱ ትኽእል። ነቶም ቆልዑ ድማ ንኽሕብኡ ትነግሮም እሞ ነቲ ማዕጾ ብድሕሪኣ ትቑልፎ። ካሲንን ቤኒን ኣብ ትሕቲ እቲ ሶፋ ይሕብኡ። ጁልያ ድማ ንዓኣቶም ናይ ሓደጋ መብራህቲ ዝትኩስ ሽጉጥ ሂባቶም፣ ንሳ ድማ ካራ ትሕዝ። ሽዑ ኣብ ክፍሊ መሕጸቢ ትሕባእ። እናተጠንቀቐት፣ ኮይኑ ግን ክትዋጋእ ድልውቲ ነበረት። እቲ ሰብኣይ ኣብ መወዳእታ ክሳዕ ዝስበር ነቲ ማዕጾ ብሓይሊ ክወቕዖ ይጅምር። ናብ ውሽጢ ኣትዩ ቁሩብ መግብታት መንዚዑ ነታ ጃልባ ክድህስሳ ይጅምር። ድሕሪኡ ናብቲ ክፍሊ መሕጸቢ የቕንዕ። ኮይኑ ግን ጁልያ ብብልሓት ብሓንቲ ንእሽተይ መውጽኢት ኣየር ሸሊዃ ናብ ደገ ትወጽእ እሞ ካብኡ ዝሃደመት ይመስላ። እቲ ሰብኣይ ኣብ ካልእ ቦታታት ክደሊ ይጅምር። ኮይኑ ግን ልክዕ ጁልያ ብስቕታ ናብታ ጃልባ ክትምለስ ክትፍትን ከላ እቲ ከልቢ ይርእያ እሞ ክነብሕ ይጅምር። እቲ ከልቢ የጥቅዓ እሞ ጁልያ ድማ ብኻራ ብምውጋእ ንገዛእ ርእሳ ትከላኸል። ድምጺ ናይቲ እንስሳ ነቲ ሰብኣይ የጠንቅቖ። ብህውከት ናብ ደገ ምስ ወጸን ነቲ ዝሞተ ከልቢ ምስ ረኣየን ብቁጥዐ ይዓብድ። ኣብዚ እዋን እዚ ጁልያ ናብቲ ካሊእ ወገን ናይታ ጃልባ ብምድያብ ብሓደ ዝተሰበረ መስኮት ኣቢላ ናብ ውሽጢ ክትኣቱ ትፍትን። ኮይኑ ግን ቅድሚ ምኽኣላ እቲ ሰብኣይ ይሕዛ። ሒዙ ብሓይሊ ይወቕዓ እሞ ናብ ታሕቲ ከም ትወድቕ ይገብራ። ጁልያ ንገዛእ ርእሳ ኣብ ላዕሊ ንምልዓል ሓደ ኣቕሓ ገዛ ትሕዝ። ንሱ ግን ብእግሩ ረጊጹ ይድርብያ። ኣብ ክንዲ ኢዳ ብምርጋጽ ነታ ካራ ከተውድቕ የግድዳ። ድሕሪኡ ብጸጉሪ ርእሳ ሒዙ ናብ ባይታ የውድቓ። ኣብ መወዳእታ ናብቲ ሶፋ ይድርብያ እሞ ብክልተ ኢዱ ክሳዳ ክሓንቃ ይጅምር። ጁልያ ንምትንፋስ ብተስፋ ምቑራጽ ክትቃለስ ከላ እቶም ቆልዑ ነዚ ኩሉ ብፍርሒ ይዕዘቡ ነበሩ። ብሃንደበት ካሲ ነቲ ናይ ሓደጋ መብራህቲ መተኮሲ ሒዛ ትትኩሶ እሞ እቲ ዝነድድ ሓዊ ትኽ ኢሉ ኣብ ኣፍ ልቢ እቲ ሰብኣይ ይዓርፍ። እቲ ሰብኣይ ብሓዊ ክነድድ ይጅምር። እቲ ሓዊ ድማ ብቕልጡፍ ኣብ ምሉእ እታ ጃልባ ይባላዕ። እቶም ቆልዑ ብዝከኣሎም መጠን ብቕልጡፍ ናብ ደገ ይሃድሙ። ጁልያ ደኺማ እኳ እንተነበረት ብቆራጽነት ትትስእ። ነቲ ሰብኣይ ናብ ባይታ ብእግራ ብምድፋእ ትረግጾ። ነቲ ካርታ ካብ ቦርስኣ መንዚዓ ድማ ትሃድም። ካሲን ቤንን ናብ ሬሳ ኣቦኦም ብምኻድ ብዘይ ቁጽጽር ይበኽዩ። ጁልያ ኣብ ጎኖም ተንበርኪኻ ሰለስቲኦም ብንብዓት ነቶም ናይ መወዳእታ ስንብታ ይገብሩሉ። ኮይኑ ግን ብሃንደበት እቲ ዘፍርሕ ሰብኣይ ገና ብህይወቱ እናተንገድገደ ካብታ ትነድድ ዝነበረት ጃልባ ይወጽእ። እታ ስድራ ብስንባደ ተደናጊጻ እንደገና ክትሃድም ትጅምር። ድሕሪ ቁሩብ ሰዓታት እታ ጃልባ ብድሕሪኦም ብሓደ ግዙፍ ፍንጀራ ትዓኑ። ንዝተወሰነ ግዜ ምስ ተጓዓዙ ኣብ ጥቓ ሓንቲ ንእሽተይ ዛራ ከዕርፉ ደው ይብሉ። ካሲ እቲ ዕቡድ ሰብኣይ ብሰንኪ እተን ናይ ልደት ባኑላት ዝገበሮ ምልክት ረኺብዎም ክኸውን ከም ዝኽእል ትሓስብ። ቤን ነዚ ምስ ሰምዐ ንገዛእ ርእሱ ይወቅስ እሞ ክበኪ ይጅምር። ጁልያ ግን እዚ ናትካ ጌጋ ኣይኮነን ኢላ ተጸናንዖ። እቲ ሰብኣይ ክሳዕ ሕጂ ይስዕቦም ክህሉ ስለ ዝኽእል ጉዕዞኦም ክቕጽሉ ከም ዘለዎም ድማ ትነግሮም። እናተጓዕዙ ከለዉ ቤን ኣብ ጥቓ ሓንቲ ንእሽተይ ሩባ ሓደ ዝሞተ ሃመርሄድ ሻርክ ይርኢ እሞ ብድንጋጸ ይጥምቶም። ጁልያ ኣብ ዙርያኣ ትጥምት እሞ ብሃንደበት እቲ ሰብኣይ እንደገና ቀሪቡ ይስዕቦም ከም ዘሎ ትዕዘብ። ብቕልጡፍ ክጎዩ ይጅምሩ። ብሓደ ጎቦ ሕጸ ድማ ይንከባለል እሞ መርዛም ጓሓፍ ኣብ ዝመልኦ ጉድጓድ ይወድቁ። ብጥንቃቐ ንዕኡ ሰጊሮም ብምሕላፍ ኣብ መወዳእታ ካብቲ ሰብኣይ ዝተሰወሩ ይመስሉ። ጉዕዞ ምስ ቀጸሉ ኣብቲ ንቑጽ ባይታ ግዙፍ ዝሞቱ እንስሳታት ባሕሪ ተዘርጊሖም ይርእዩ። ነባሪ ዓሳ፣ ሸርጣናት፣ ጀሊፊሽ ኩሎም ምስቲ ሓደ እዋን ኣብ ውቅያኖስ ዝንሳፈፍ ዝነበረ ኣክራናት ፕላስቲክ ተሓዊሶም ነበሩ። እቲ ትርኢት ልቢ ዝሰብር ነበረ። ቤን እናደኸመን ስጉምቱ እናቐነሰን ይኸይድ። ጁልያ ኣካላቱ ብጽኑዕ ማይ ከም ዝሰኣነ ትግንዘብ። ደው ኢላ ነቲ ናይ ማይ ጥርሙዝ ክተውጽእ ኢዳ ትዝርግሕ። ኮይኑ ግን ናብ ውሽጢ ምስ ጠመተት ገጻ ይጽልምት። ካሲ ትማሊ ለይቲ ነቲ ጥርሙዝ ኣጸቢቓ ከም ዘይዓጸወቶ ትዝክር። ጁልያ ብቁጥዐ ብሰንኪ ዘይምጥንቃቕኪ ማይና ተወዲኡ እንዳበለት ትጭድር። ካሲ ብዝኾነ ብህይወት ኣይንተርፍን ኢና ኢላ ትምልሰላ። ቤን ደኺሙን ፈሪሑን ብሱቕታ እናተዓዘበን ክልቲአን ብርቱዕ ክርክር ይገብራ። ዋላ እቲ ወጥሪ እንተሃለወ እታ ስድራ ደኺማ ተስፋ ቆሪጻን ክሳዕ ክንደይ ርሕቀት ክትጓዓዝ ከም እትኽእል ከይፈለጠትን ጉዕዞኣ ትቕጽል። ድሕሪ ናይ ነዊሕ ሰዓታት ጉዕዞ እታ ስድራ ቤት ሓንቲ ዝተሰበረት ነፋሪት ይረኽቡ። ኣብ ውሽጣ ሓደ ዝንቀሳቐስ ነገር ምስ ረኣዩ ይስንብዱ። ኮይኑ ግን ሒደት ኣዕዋፍ ጥራይ ኮይነን ይረኽብወን። ተመስገን ኢሎም ነታ ለይቲ ኣብ ውሽጢ እታ ነፋሪት ከሕልፍዎ ይውስኑ። ነቲ ተሪፍዎም ዝነበረ ሒደት መግቢ ይካፈሉ። ጁልያ ኣብ ውሽጢ እቲ ናይ ቀደም ጃኬቶም ሓንቲ ስእሊ ስድራ ቤት ትረክብ። ነታ ስእሊ ኣብ ኣፍ ልባ ምስ ሓዘታ ኣዒንታ ብንብዓት ይመልኣ። ካሲ ብስቕታ "ማማ፣ ንስኽን ኣቦይን ከመይ ጌርኩም ኢኹም ተፋቒርኩም?" ኢላ ትሓትት። ጁልያ ድማ ፍሽኽ ትብል እሞ "ቶም ኣብ ሆስፒታለይ ሕሙመይ እዩ ነይሩ። ሓደ መዓልቲ ዕምባባታትን ሓንቲ ጽብቕቲ ንእሽተይ ግጥምን ኣምጺኡለይ፣ ከምኡ ኢሉ እዩ እቲ ኩሉ ነገር ጀሚሩ" ትብል። ጸኒሑ በታ ለይቲ ካሲ ኣየር ንምውሳድ ናብ ደገ ትወጽእ። ብሃንደበት እቲ ዘፍርሕ ሰብኣይ ብድሕሪት ትሕዛ። ኮይኑ ግን ቅድሚ ምግድኡ ጁልያ ብድሕሪት መጺኣ ተጥቅዖ። ብቁጥዐ ድማ ክሳብ ኣብ መወዳእታ ወዲቑ ዝመውት ደጋጊማ ትወግኦ። እናተንቀጥቀጠት ዝነበረት ካሲ ነዲኣ ብጽኑዕ ትሓቕፋ። ጁልያ ድማ ብጓሂ ትንብርከኽ። ንጽባሒቱ ንግሆ ኣብቲ ሬሳ እቲ ሰብኣይ ዝምቢታት ይዓስላ ነበራ። እታ ስድራ ኣብ ምሉእ ኣካላቱ ዘገርም ምልክት መንከስቲ ይዕዘቡ። እዚ ድማ ሓደ ሓደገኛ ነገር ኣብ ጥቕኦም ከም ዘሎ ዘመልክት ነበረ። ክነቕሉ ምስ ጀመሩ ሸርጣናት ካብ ኣፍ እቲ ዝሞተ ሰብኣይ ክወጻ ይርእዩ እሞ ኩላቶም ብፍርሒ ይርዕዱ። ድሕሪ ሰዓታት ጁልያን ካስን ካርታ ክምርምራ ከለዋ ቤን ንቕድሚት ኣቢሉ ይኸይድ። ጁልያ ደው ንኽብል ትነግሮ። ኮይኑ ግን ክትበጽሖ ቅድሚ ምኽኣላ ኣብ ጥቓ ሓንቲ ንእሽተይ ሩባ ተንበርኪኹ ካብቲ ማይ ይሰቲ። ጁልያ እንዳጎየየት መጺኣ ንድሕሪት ትስሕቦ እሞ እቲ ማይ ኣዝዩ ከሕሞ ከም ዝኽእል ድማ ተጠንቅቖ። እቲ ዋዒ ጸሓይ ክጻወርዎ ዝኸብድ ስለ ዝኾነ ርእሶም ብጨርቅታት ይሽፍኑ። ቤን ኣእምሮኡ ክዘውር ይጅምር። ነዊሕ ከይጸንሑ ሒደት ዝተሰባበሩ ወናብር ይረኽቡ እሞ ግዝያዊ መጽለሊ ይሰርሑ። ጁልያ ንቤው ክሕይዎ ዝኽእል መርፍእ ትገብረሉ። ነታ ለይቲ እቲኣ ድማ ኣብኡ ከዕርፉ ይውስኑ። ብወጋሕታ ጁልያ ብሓደ ዘይስሩዕ ድምጺ ትበራበር። ናብ ደገ ምስ ወጸት ኣዒንታ ይግታእ። ሓደ ግዙፍ ፍጡር ትኽ ኢሉ ናብኣቶም ይመጽእ ነበረ። እቶም ቆልዑ ክበራበሩ ብዓውታ ትጭድር እሞ ሰለስቲኦም ድማ ህይወቶም ንምድሓን ክጎዩ ይጅምሩ። ድሕሪ ሓደ ዘስካሕክሕ ምጉያይ ኣብ ጥቕኦም ሓንቲ ዓባይ ናይ ጽዕነት መርከብ ጠጠው ኢላ ይርእዩ። ጁልያ ሓገዝ ንምርካብ ብኢዳ ምልክት ትህብ። ሰለስተ ብህይወት ዝተረፉ ኣባላት እታ መርከብ ድማ ይረኣዩ። ሓንቲ ሰበይቲ ክትሕግዞም እንትፍትን እቶም ክልተ ሰብኡት ግን ይኣብዩ። ነቲ ማዕጾ ናይቲ ኮንቴነር ይዓጽውዎ እሞ ነታ ስድራ ድማ ኣብ ደገ ይገድፍዋ። እቶም ፍጡራት ብቕልጡፍ ይቐርቡ ነበሩ። ጁልያ ንካሲንን ንቤንን ናብቲ ልዕሊ እቲ ኮንቴነር ክተድይቦ ምስ ከኣለት ንባዕላ እውን ክትድይብ ትፍትን። ኮይኑ ግን እቶም ፍጡራት ኣብ እግራ ተጣቢቖም ዓሙቕ ገይሮም ክነኽስዋ ምስ ጀመሩ ብቓንዛ ትጭድር። እቶም ቆልዑ ግና ብሓንቲ ኣብቲ ኮንቴነር ዝነበረት ነዃል ኣቢሎም ልክዕ ኣብ ግዜኡ ስሒቦም የውጽእዋ። ኣማኢት ፍጥረታት ናብ ውሽጢ እቲ ኮንቴነር ይኣትዉ። እቶም ኣባላት መርከብ ጥይት ክትኩሱ ይጅምሩ። እቶም ፍጥረታት ግን ብበዝሒ ይዕብልልዎም እሞ ነቶም ሰብኡት ይቐዳድድዎም። እቲ ናይ መወዳእታ ብህይወት ዝተረፈ ሰብ ናብ ናይ ላዕሊ ማዕጾ ክድይብ ይፍትን። ኮይኑ ግን እናጨደረ ብሓይሊ ናብ ታሕቲ ይሰሓብ። ጁልያ ብቕልጡፍ ቁስላ ትጥምጥም እሞ ኮይኑ ግን ኣዝያ ደኺማ ስለ ዝነበረት ነዊሕ ከይጸንሐት ትወድቕ። ኣብ መወዳእታ ኣእምሮኣ ተመሊሱላ ምስ ተበራበረት በይና ኮይና ብሓደ ሓያል ህቦብላ ሑጻ ተኸቢባ ትረክብ። ኣዝያ ተደናጊጻን ርእሳ ዘይርዋን ነበረ። ደቃ እናጸውዐት ትጭድር እሞ ኮይኑ ግን ዝምልሰላ ዋላ ሓደ ሰብ ኣይነበረን። ጁልያ ካብ ሓንቲ ዝሞተት ሰበይቲ ኣጽዋር ተልዕል እሞ ብዓውታ ክትጭድር ትጅምር። ካሲ ድምጺ ኣዲኣ ሰሚዓ ትምለስ። ንሳን ቤንን ሓገዝ ክደልዩ ከም ዝኸዱን ኮይኑ ግን ዋላ ሓደ ከም ዘይረኸቡን ንጁልያ ትነግራ። ነዊሕ ከይጸንሐ ምስ ቤን ይራኸባ። ቤን ድማ እቲ ማዕበል ክሳዕ ዝሓልፍ ዝጸንሕሉ ሓደ ክፉት ኮንቴነር ረኺቡ ነበረ። ጁልያ ናይቶም መወልዒ ሓዊ ተውጽእ እሞ ነቲ ቁስላ ንምዕጻው ብሓዊ ተሕርሮ። እቲ ቃንዛ ክትጻወሮ ዘይከኣል ነበረ። እቲ ማዕበል ምስ ሓለፈ ብጥርሙዝ ማይ ዝመልአ ካሊእ ኮንቴነር ይረኽቡ። ነቶም ሬሳታት ክፍትሹ ከለዉ ሓንቲ ሬድዮን ሓንቲ ሽጉጥን እውን ይረኽቡ። ጁልያ በታ ሬድዮ ገይራ ምስ ሓንቲ መርከብ ትራኸብ እሞ ካርታኦም ከም ዝጠፍአ ትነግሮም። እቲ ኣብታ መርከብ ዝነበረ ሰብኣይ ብሰንኪ እቶም ፍጡራት ከም ዝተጠቕዐ ይነግራ። መሳርሕታቱ ከም ዘርእዮ እቲ ባሕሪ ትጽቢት ካብ ዝተገበረሉ ብዝቐልጠፈ ክምለስ ስለ ዝኾነ ክቕልጥፉ ከም ዘለዎም የጥንቅቖም። ሒደት ሰዓታት ጥራይ ተሪፍዎም ነበረ። እቲ ሰብኣይ ናይ ሓደጋ መብራህቲ ይትኩስ እሞ እታ ስድራ ድማ ናብታ ኣንፈት ክትጓዓዝ ትጅምር። ድሕሪ ነዊሕ ጉዕዞ ሓደ ዝተሰበረ ሽንቲ ቤት ይረኽቡ እሞ ቤን ድማ ንኽሸይን ጠጠው ይብል። ኣብ መወዳእታ ነታ መርከብ ትሕቲ ባሕሪ ኣብ ቀረባ ረኣይዋ። ኮይኑ ግን ናብኣ ንምብጻሕ ብሓደ ኣኻውሕ ዝተመልአ መንገዲ ክሰግሩ ነበሮም። ብኡ ክሓልፉ ከለዉ እቲ መንደቕ ክንቅጥቀጥ ጀመረ። በቲ ምንቅጥቃጥ ምኽንያት ድማ ሓደገኛ ምግንጻል ኣኻውሕ ኣጋጠመ። ጁልያ ብቕልጡፍ ንደቃ ናብ ጎኒ ትደፍኦም እሞ ከይትጭፍለቕ ንድሕሪት ዘለለት። ሓደ ግዙፍ መንደቕ እምኒ ኣብ መንጎኦም ወደቐ እሞ ንጁልያ ካብ ደቃ ፈለያ። ጁልያ ብዘይ ብኣኣ ጉዕዞኦም ክቕጽሉ ትነግሮም። ካሲ ግን ኣበየት። ኣዲኣ ብላዕሊ ክትድይብ ከም ዘለዋ ድማ ኣማኸረታ። ድሕሪ ብዙሕ ክርክር ጁልያ ጸኒሓ ከም ትረኽቦም ቃል ኣተወት። ካሲ ካልእ ኣማራጺ ስለ ዘይነበራ ንሓዋ ስሒባ ንቕድሚት መርሓቶ። እቶም ቆልዑ ነቲ ኣኻውሕ ዘለዎ መንገዲ ደይቦም ናብታ ሳብማሪን ጎዩ። ኮይኑ ግን ኣብኡ ምስ በጽሑ እቲ ባሕረኛ ብደም ተሸፊኑ ኣብ ደገ ወዲቑ ረኸብዎ። ንሱ ኩሉ ከም ዝተወድአ ነገሮም። ሓንቲ ተወሳኺት ኮፍ መበሊት ክትህሉ ስለ ትኽእል እቶም ቆልዑ ነታ ሳብማሪን ወሲዶም ክሃድሙ ድማ ነገሮም። ካሲ ነዲኣ ክትደሊ ንድሕሪት ጎየየት። ኣብዚ እዋን እዚ ጁልያ ሓደ ፍጡር ናብኣ ክመጽእ ረኣየት። ሽጉጥ ሒዛ ድማ ክትትኩስ ጀመረት። ሒደት ካብኣቶም ድማ ቀተለት። ኮይኑ ግን ኣዝዮም ብዙሓት ነበሩ። ልክዕ ሽዑ ካሲ ኣብ ጫፍ ናይቲ መንደቕ እምኒ ተራእየት እሞ ኢዳ ዘርግሐትላ። ጁልያ ብዝተኻእለ መጠን ብቕልጡፍ ደየበት። ብሓገዝ ካሲ ገይራ ሓለፈቶ እሞ ብሓባር ናብ ሳብማሪን ጎየያ። ቤን ድሮ ኣብ ጥቓ እቲ ማዕጾ ደው ኢሉ ስድራ ቤቱ ክሳዕ ዝድይቡ ነቶም ፍጡራት ንምድንጋር ጥይት ይትኩስ ነበረ። እቶም ፍጡራት ኣብ ሬሳ እቲ ባሕረኛ ምስ በጽሑ ብህውከት ክበልዕዎ ጀመሩ። ጁልያ እቶም ቆልዑ ብደሓን ናብ ውሽጢ ክሳዕ ዝኣትዉ ጥይት ትትኩስ ነበረት። ጥይት ምስ ወደአት ነቲ ሽጉጥ ናብቶም ፍጡራት ደብርያ ምስ ደቃ ናብ ውሽጢ ዘለለት። ነቲ ማዕጾ ብጽኑዕ ቆለፍዎ እሞ እቶም ፍጡራት ነታ ሳብማሪን ክኸብብዋ ከለዉ ብመስኮት ተዓዘቡ። ልክዕ ሽዑ ማይ ውቅያኖስ ብሓይሊ ተመልሰ። እታ ስድራ ብቕልጡፍ ኣብ ኮፍ መበሊኦም ተቐመጡ። ከምኡ እውን ቁልፊ ወንበር ኣሰሩ። ኢድ ንኢድ ድማ ብጽኑዕ ተተሓዙ። እቲ ሓያል ማዕበል ነታ መርከብ ትሕቲ ባሕሪ ብሓያል ኣንጠብጠባ። ተዘክሮታት ናይቲ ኩሉ ጉዕዞኦም ድማ ኣብ ኣእምሮ ጁልያ ብልጭ በለ። እቲ ቀጢን ልዑል ድምጺ ምስ ተመልሰ ካሲ ክትተፍእ ጀመረት። ነዊሕ ከይጸንሑ ድማ ኩላቶም ኣእምሮኦም ስሒቶም ወደቑ። ድሕሪ ቁሩብ ግዜ ጁልያን እቶም ቆልዑን ተበራበሩ እሞ ክሳዕ ሕጂ ብህይወት ከም ዘለዉ ተገንዘቡ። ብሓጎስን ብእፎይታን ተሓቋቖፉ እሞ ነቲ ማዕጾ ከፊቶም ናብ ደገ ምስ ወጹ እታ ሳብማሪን ኣብ ሓንቲ ዝዓነወት ከተማ ከም ዝዓረፈት ተዓዘቡ። ኮይኑ ግን ሕጂ ኣብ ልዕሊ ማይ ነበረት። እዚ ድማ ምልክት ተስፋን ሓድሽ መጀመርታን ነበረ። እታ ፊልም ድማ ኣብዚ ትውዳእ። እምበኣርከስ ክቡራት ተኸታተልቲ፣ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት በብግዚኡ ክበጽሐኩም እንተ ደኣ ደሊኹም፣ ንፊልመይ ላይክ፣ ንቻነለይ ሳብስክራይብ ብምግባር ኣበረታትዑኒ። ክሳብ ብኻሊእ ቪድዮ ንራኸብ፣ ሰላም ጽንሑለይ።